ሰላም ሰላም ኩልኹም፣ ከመይ ኣምሲኹም? Thank you so much ክብለኩም ደልየ በዚ ኣጋጣሚ። CI Talk fan votes number one ስለ ዝቐነና፣ CI Talk number one votes ምዃን ማለት ከዓ one of the top 10 ንናይ CI Talk ብልጫ ንምውሳድ እዩ ዝጠቅም። So ከምኡ ብምግባርና CI Talk ማለት Voice of Change፣ እቲ ናትካ ፕሮጀክት፣ እቲ ናትካ ኣድቮኬት ትገብረሉ ዘለኻ ፕሮጀክት ብልጫ ትወስደሉ፣ ሽልማት ትወስደሉ፣ at the same time ከዓኒ ናይ ገንዘብ መተባብዒ ነቲ ናትካ ፕሮጀክት መበገሲ ይኹን ወይ ንተኣምነሉ ሰፖርት ትገብሮ ቻሪቲ ከዓ ዶኔት ትገብረሉ ማለት እዩ። So ከምኡ ንክንገብር፣ ነቲ ናትና Voice of Change ቀዳሞት ንክንወፅእ ስለ ክትሕግዙ ንፀናሕኩም፣ ስለ ዝገበርኩሞ ቮትስ፣ ኩሉ ምትሕግጋዝ ብጣዕሚ እየ ኣፕሪሺየት ዝገብረኩም። But again, the reason why ኣብ Voice of Change ክፀቅጥ ዝፀናሕኩ ሓደ ነገር፣ I know ኣብ ምንታይ በፂሕና ኣለና፣ ቀዳሞት ኢና ካልኦት ምርኣይ ስለ ዘገድሰና፣ and that has been a good መተባብዒ ወይ ዝደፍእ ኤነርጂ ኮይኑና ንዓና ሞር ቮት ክንገብር። ድሓር at the same time ከዓኒ ኣነ ኣብዚ ውድድር ዝኣተኽዎ ፐርሰናሊ ብጀካቲ ኤርትራ ስማ ክትፅዋዕ፣ it's also because እዚ ናተይ ፕሮጀክት is very close to my heart። ውድድር ከዓ ይተዓወት ኣይተዓወት ፅቡቅ ሪዛልት ክርእየሉ ዝደሊ ዝብህጎ ነገር ስለ ዝኾነ፣ ብሽም ክወዳደር፣ ብመልክዕካ ተራኢኻ ሽልማት ወሲድካ ጥራይ ዘይኮነስ፣ እቲ ናተይ ፕሮጀክት ትርጉም ክህልዎ፣ ለውጢ ክህልዎ፣ ፅልዋ ክህልዎ ስለ ዝደሊ፣ ንዓይ እሱ እዩ እቲ ምክንያት መሳተፊየይ ነይሩ። So ብኡ ክዕወት ንዓይ it means a lot። At the same time ከዓኒ እቲ ኢሹ ሲ እቲ ናይ ዳውን ሲንድሮም ዋላ ናይ ስፔሻል ኒድስ፣ ናይ ኣእምሮ ስንክልና ዘለዎም ህፃናት ኣብ ትምህርቲ ክተባብዑ ክሕገዙ፣ it's something ኮላይ ንዓድና ዘድልየና፣ ኮላይ ብሙሉእ ኣፍሪቃ ዘድልዮ፣ ኮላይ ሙሉእ ዓለም ዘድልዮ ኣገዳሲ ነገር ስለ ዝኾነ፣ ኣብኡ ምሳይ ሓቢርኩም ክትሰርሑ ምፅናሕኩም ብጣዕሚ እየ ዘመስግነኩም። Again ግን ከም ብሓድሽ ክላሪፋይ ክገብረልኩም፣ ኮንፊውዥን ከይፍጠር፣ Voice of Change ተዓዊተ ወላ ብልጫ ይውሰድ ወላ እቲ ሽልማት ናይ ገንዘብ ይውሰድ፣ it doesn't mean ኣብተን ቶፕ 30 ክኸውን እየ ናይተን ነታ ክራውን ዝወዳደራ ድልዋት። ሕጂ let's say ብልጫ ወሲደ በተን ቶፕ 30 ተዘይኣትየ ተወዲኡ ማለት እዩ። ቶፕ 30 ንክትኣቱ ኢንተርቪው ጌርና ሎም ንጎ። እግዚኣብሔር መስገን ስለ ኣምላኽ ዝሓገዘኒ፣ ዋላ ብዙሕ ፈተና ይንበሮ፣ ዋላ ንሱ ሰጊረ እታ ብዓቕመይ ዝኣምነላ ፅቡቅ ገይረ ኢለ እየ ዝሓስብ። But then at the same time ከዓ ከምቲ ናይ ዝሓለፈ ዕንቅፋት ዘጋጠመ፣ ብዝኾነ ነገር በቲ ኢንተርቪው ጎደሎ ተተረኺቡ ሲ እቲ ቮት it guarantees ኣነ ኣብተን ቶፕ 30 ክኸውን። ድሓር ከምዚ ዘስተውዓልኩሞ ኣፈይ ከይከፈትኩ፣ ኣፈይ ከፊተ እንዴ ደኣ ኤርትራውያን ከምዚ ኢና፣ ኣብ ከምዚ ንቕመጥ ክብል፣ ብዛዕባ እቲ ፕሮጀክት ክዛረብ፣ መንነቱ ኤርትራዊስ ብናተይ ኤግዛምፕል ከርኢ ሓሲበ እሞ ኣፈይ ከይከፈትኩ ግን በቲ ክግበር ዝፀንሐ ቮት ሲ ስም ኤርትራ ክፅዋዕ ፀኒሑ። I guess ሰብ ከዓ ንዓይ ጥራይ ንክዕውተኒ ኢሉ ኣይኮነን እዚ ኩሉ ዝገብር ዘሎ። ኤርትራ ንክትፅዋዕ፣ ከመይ ዓይነት ኮሚኒቲ ከም ዘለዋ፣ ከመይ ዓይነት ሰፖርቲቭ ሲስተም ምዃኑ፣ ንሃገሩ ኢሉ መስዋእቲ ዝኸፍል ሰብ ከም ዘሎ ንክፈልጥ ኢልና እንዲና ኣብዚ ውድድር እውን ክጅመር ከሎ ዝኣተና፣ ብመጀመሪኡ እውን ዝኣተና። If ከምኡ ብምግባርኩም Voice of Change ኤርትራ መን እያ ሰብ ሪሰርች ክገብር ክሳብ ዝኸውን ኮይኑ፣ ሪሰርች ገይሩ ክንደይ ፖፑሌሽና ክንደይ GDP-ኣ ሰርች ንክገብሩ ዝገበርኩሞም ሲ it means ድምፂ ምሃብ ልክዕ ከምቲ ክትብልዎ ዝቐናኹም ድምፂ ንኤርትራ ኢኹም ትኾኑ ዘለኹም፣ ድምፂ ናይ ኤርትራ ባዕላ ኢኹም ትኾኑ ዘለኹም። ኣለና። Again ከምዚ ዓይነት ዕድል ስለ ዘይኣተና ኢና እምበር ተነኣቱ ሲ we have all that it takes ኢኹም ትብሉ ዘለኹም። ገና ኣነ ኣፈይ ከይከፈትኩ። So if that's what it takes፣ 10 ቅርሺ፣ 20 ቅርሺ፣ 50 ቅርሺ፣ 100 ቅርሺ ከፊልካ እንተ ደኣ ሃገርካ ተፀውዕ ኮንካ፣ why not? ገንዘብ ናይ ሓወይ፣ ገንዘብ ናይ ኣኮይ፣ ገንዘብ ናይ ስድራይ እዩ ዝኮ ዝጠፍእ ዘሎ። So ኣነ ክሳራ ናይ ገንዘብ ከጋጥም ኣይደልን እየ። ምክንያቱ at the end of the day ጁባኹም ክነዲ፣ ጁባኹም ነጊፍኩም ታሽሙ ክትገብሩ ኣነ እውን ኣይደልን እየ፣ ጁባ ኣሕዋተይ ስለ ዝኾነ። But at the same time ከምኡ ብምግባርና ነምፅኦ ዋጋ እንተ ደኣ ኣሎ ኮይኑ ግን I will strongly advocate for እቲ ዝግበር ንግበር፣ ቮት ንግበር ምእንቲ ኣብቲ ድብፃሕ ክንበፅሕ። So ቮት ንምግባር እንታይ እንታይ ከም ዝሕግዘኒ እንደገና ክደግመልኩም። ሓደ፣ it doesn't matter CI-ቶክ ይተዓወት ኣይተዓወት፣ ዋላ CI-ቶክ ቀዳመይቲ ይውፃእ፣ ወርቂ ሽልማት ወሲደ፣ 12,000 ሽልማት ወሲደ፣ እቲ ናይ ቶፕ 30 ግን ዘይክኣቱ ይኽእል እየ ናብቲ ፋይናል ነታ ክራውን ንምውሳድ። ሶ ቶፕ 30 ንክኣቱ ክትሕግዙኒ ማለት እዩ። እታ ኢንተርቪው ሎሚ ዝገበርክዋ፣ በቲ ኢንተርቪው መሰረት 29 ኣዋልድ ክምረፃ እየን። ብጀካተን 29 ኣዋልድ ከዓ እታ መበል 30 በቲ ቮት እያ ትምረፅ። ብጀክኡ let's say I did well ኣብ ኢንተርቪው፣ ፅቡቅ ስለ ዝገበርኩ እቲ ቮት ምግባር እውን ኣየድልን እዩ ነይሩ ከይንብል፣ እቲ ኮሚዩኒቲ ናተይ ማዕረ ክንደይ ስትሮንግ ምኳኑ፣ እቲ ናተይ ኮሚዩኒቲ ማዕረ ክንደይ ንሃገሩ ከፀውዕ ኢሉ ዘይከፍሎ ዋጋ ከም ዘይብሉ ኢኹም ተርእዩ ዘለኹም በቲ ናትኩም ቮት። So why is Eritrea voting so much? How is it going? ልክዕ ከምዚ ኣብቲ ኮመንት ሴክሽን ክትርእይዎ ዝፀናሕኩም ነቲ ኦርጋናይዜሽን ባዕሉ ከምኡ ከተብልዎ ኢኹም። It means so much ምሽ ንዓና that ኣነ ወኪለኩም ዝኸይድ ዘለኹ መጀመርያ እና ዝኾነ that this is important። ታሪክ ንሰርሕ ስለ ዘለና፣ ታሪክ ንምስራሕ እንተ ደኣ ገንዘብ ምውፃእ ኣለና ኮይኑ it's okay፣ ገንዘብ ተመላሲ እዩ። ፅባሕ ንጎ ሰሪሕና ክነምፅኦ ኢና። ታሪክ ግን maybe ደይ ክንገብሮ ንኽእል ኢና። So if that's that it takes, please እዘን ተሪፈናና ዘለዋ ክልተ መዓልቲ ብዝከኣለና መጠን ኣብ ቾይስሊ ቮት ክንገብር። The other reason why ቾይስሊ ፌር እዩ ኣይቀሽሽን እዩ ዝብሎ ዘለኹ ከዓ፣ ልክዕ ከምዚ ናይ ኤሌክሽን ቮትስ ዝግበር፣ ኣብ ቾይስሊ ዝግበር ቮትስ ኣትሊስት እታ መጀመርያኻ እንተ ደኣ ኮይና ብነፃ ኢኻ ቮት ትገብር። ሶ ድምፅኻ ንኽትህብሲ you have መሰልካ ስለ ዝኾነ ብነፃ ገይሮም ኣለዉ። ተወሳኺ ክትደግም ተደሊኻ ንዓይ ንኽትሕግዝ፣ ሳፖርት ንኽትገብር ወይ ኤርትራ ንኽትፅዋዕ ግን ከፊልካ ትገብር ማለት እዩ። ከፊልካ ክትገብር ከለኻ ከዓኒ ክንደይ ወፂኻ ኣለኻ ብታርታ ደየርእዩኻ ከዓ፣ ከምቲ ቅድሚ ሕጂ ዝገለፅክዎ፣ ስለ ሓደ እቲ ገንዘብ ዘለዎ ሃገር ንዘይብሉ ክውፅዕ ስለ ዘይብሉ፣ ንሕና ኢደ ኢድካ ኢልና 100፣ 200፣ 10 ቅርሺ ኢልና ዘዋፀናዮ ሓደ ሰብ ብሓንሳብ 1 ሚልዮን 2 ሚልዮን ኣምፂኡ ከይውፅዐና፣ at the same time ከዓኒ በቲ ፖፑሌሽን መሰረት ንክምቀል፣ ድሓር ካ እቲ ኣቨሬጅ እቲ ገምጋም ንክወፅእ እቲ ቾይስሊ ዓፅዮም ኣሎ ማለት እዩ። ሶ እስኹም እንታይ ክንገብረልኪ፣ እንታይ ክድግፈኪ ኣብቲ ድብፃሕ ንክትበፅሒ ኢኹም ትብሉኒ ነርኩም ኩሉ ሻዕ። ሶ እቲ ካልእ ባዕለይ ይገብሮ ኣለኹ። ብጀካ እቲ ኣነ ዝገብሮ ከዓ of course ይፅሊ ኣለኹ ኣምላኽ ንክሓግዘኒ፣ ሞጎስ ንክህበኒ፣ ኣብ ኣእምሮኦም ብዛዕባ ኤርትራ ፅቡቅ ክሓስቡ፣ እቲ ፕሮጀክተይ ክምስጦም ሙሉእ ሃረርታይ ኮይኑ፣ እስኻትኩም በታ ዘለኹማ ወገን ክትገብርዎ ትኽእሉ ግን እታ ቀዳመይቲ ቮት ምግባር እዩ። ኣበርክቶ ክትገብሩ ተደሊኹም እንታይ ክሕግዘኪ ስኒት ተኮይኑ ብቮት ሓግዙኒ። ነታ ካልኣይቲ ከዓኒ if you're able to come ንሜክሲኮ ምሳይ ክትውዕሉ I would love that too። ልክዕ ከምዚ ብሽከለታ ኩዕሶ እግሪ ቲፎዞ ዘለዎ ይመፁ፣ ፍቲ ገለ ባንዴርኦም ሒዞም ከምቲ ክንሪኦ ዝቐነና ኣብ ዝኾነ ውድድር ኤርትራዊ ዝተሳተፎ እሞ ሳፖርት ክግበረሉ ዝፀንሐ መጀመርያና ስለ ዝኾነ ኣብዚ of course ወላ እቶም ሚድያ ኣብኡ ዘለዉ ነተን ሞር ፖፑላር ዝኾና ተን ኣዋልድ እዮም ዝርእዩ usually። USA ማለት ንኣብነት ስፔን፣ ሜክሲኮ ኢሎም ባንዴራኦም ሒዞም ነናይቲ ዓዲ ይመፁ ምሽ። ብጀክኡ ግን USA ወላ ሰብ ኣይምፃያ ብጣዕሚ ፖፑላር ዓዲ እያ። ኣብዚ ውድድር እዚ ክንደይ ሻዕ ዝተዓወተት ስለ ዝኾነት፣ ሽም ኣፅኒሓ ስለ ዝኾነት እቶም ሚድያ እውን ኢንትረስት ኣለዎ። ንኤርትራ ግን ኣበይ ከም ዘላ ከማን ስለ ዘይፈልጥዋ they are not interested። ሕጂ እቲ ናትካ ድሓር ከዓ ከምዚ ናብ ሚድያ ክጓየ ዘይገብረኒ ከዓኒ ሓሓንሳብ ከምዚ ካብተን ካልኦት ኣዋልድ ቁርብ I guess ፍልይ ዘብለኒ ካሜራ ክሪኣ ከለዋ ወይ ሚድያ ክሪኣ ከለዋ እንዳ ጎየ እየን ዝኸዳ። They try to get their attention። ወላ ፅቡቅ እዩ፣ it's a good experience, but then at the same time ከዓኒ I don't want to be distracted። ኣብዚ ውድድር እዚ ስራሕ ንክሰርሕ ኢለ ይመፅእ። ዕላማይ ንክሃርም ከዓኒ ኣብኡ ፎከስ ክገብር ኣለኒ። እቲ ክግበር ዘለዎ ይገብር ኣለኹ ብዓቕሚ። ሶ ሚድያ ከምዚ ዘይገበረ ምሳይ ኢንተራክት ዘይገበረ ከዓ ናተይ I guess ናተይ ሞራል ኣይተንከፎን። At the same time ግን ካብ ንሳቶም ክንደይ ኣሽሓት ኮይኖም ሓደ ሰብ፣ ክልተ ሰብ፣ 10 ሰብ ናተይ እንተ ደኣ መፅዩ ግን ካብ ደይፈልጦ ሚልዮን ሰብ ሆ ክብለኒ እቲኦም ናተይ ሓሙሽተ ሰባት ኣጆኺ መፂና ኣለና ኣለናልኪ ክብሉኒ ይሕሸኒ። ባንዴርኦም ሒዞም ወላ ገፆም ምርኣይ ንባዕሉ። So ክትመፁ ዝከኣለኩም እንተኮይኑ that's great, but the other way you can support me፣ ክትመፁ ዘይትኽእሉ እንተኾንኩም ከዓ ኣብ ቮት ክትገብርሉ ዘይትኽእሉ ዓዲ፣ ክሬዲት ካርድ ክትከፍልሉ ዘይትኽእሉ ዓዲ እንተለኹም share it። Maybe someone in your friends group has the ability to pay for the votes. If you have the ability ከፊልኩም እንተ ደኣ ቮት ክትገዝኡ ትኽእሉ ኮንኩም ከ please do so. ብገንዘብና ታሪክ ክንሰርሕ ንኽእል እንተ ደኣ ኮይና እሞ ከዓ ከምዚኣ ኢደ ኢደ ኢልካ እንዳተሓጋገዝና please let's do it. Again ናይ ገንዘብኩም ዘይግድሰኒ ኮይኑ ኣይኮነን። ጁባ ናይዚ ኦርጋናይዜሽን ኣይብፅሑንን እዮም። I don't care about them. ኣብ ጅቦኦም ጥራይ ነይሩ ዝኣቱ ተድኸውን እሞ ንዓይ ዘየርብሓኒ ንዓኹም ዘየርብሓኩም ኣውፅኡ ኣይምበልኩን ነይረ። But it's very important. Again ገንዘብ ተመላሲ እዩ፣ ሰሪሕና ክመልሶ ንኽእል ኢና። But this is a one time moment. This is a lifetime moment. This is history making. And ብክልተ እግረይ ምእንቲ ጠጠው ክብል በቲኣ ሕጂ ብሓንቲ ጥራይ ጠጠው ኢለ ዘለኹ። The only ተስፋይሲ ኢንተርቪው ጥራይ ንኽዕወት ክሓልፍ እሞ ክመርፁኒ ካብተን ቶፕ 30። እሳ ተደይ ሓሊፈ ግን በቃ እሳ ጥራይ ሓንቲ ደላትኒ። ቮት ብምግባርኩም ግን ብክልተ እግረይ ክረግፅ እየ ዝኸውን ዘለኹ። በቲ ኢንተርቪው ተተዓወትኩ መርሓባ፣ ተዘይተዓወትኩ ከዓ እቲ እውን ኣለኒ። A ን B ን ብክልተ መንገዲ ሲ I am ensuring ከም ዝኸይድ። ብጀክኡ ከዓኒ ሚስ ዩኒቨርስ እቲ ናቶም ሶሻል ሚድያ ጥራይ 6.5 million followers ኣለዎም። ኣብ ዩቱብ they have 30 something million followers, if not more. ሕጅስ እቲ ትማሊ ኣብ ስቶሪ ሼር ዝገበርክዎ ከማነይ the fact that ክስቶ ዓዲ ብክንድዚ ቮት ብክንድዚ ቦታታት ንቅድሚት መፅያ ኣላ ብሰንኪ እቲ ዝገበረቶ ቮት ክንደይ ንቅድሚት ከም ዝመፀት ዳ እምበር ኣብ ክንደይ ደረጃ ከም ዘሎ ኣይነግርን እዩ። So ወላ ዘን ሃገራት እዚአን ኣይተዓወታ ቶፕ 30 ኣይምፃ፣ they made sure ሽመን ኣፀዊዐን ይወፃ ኣለዋ ኣብዚ ኦርጋናይዜሽን እዚ። They made sure ከም ዘለዋ ኣብዚ ካርታ ናይ ዓለም ክነግራ። So we are a small country geographically and also population wise, but we are very mighty when we come together. ኣርኢኹምኒ ኢኹም፣ ኣርኢኹሞም ኢኹም ንካምቦዲያውያን ያት ወላ ነቶም ካልኦት on CI Talks. I believe you can do it again. ናይ ክልተ መዓልቲ ኢኻ ንሰሙን ሙሉእ ገንዘብና ነውፀሉ ቮት ዝተድኾን ከዓ I understand, but ሰለስተ መዓልቲ ክልተ መዓልቲ ናይ ክሳብ ዕለት 14 ሹር ኣይኮንኩን again ብዛዕባ እታ ዕለት፣ but ዕለት 14 preliminary ስለ ዝውዳእ I think that's when the votes will also finish. So ክሳብ ዕለት 14 ዘሎ ዝከኣለኩም ቮት ግበሩ and encouragement ክኾነኩም ንዓይ እውን ክኾነኒ when you're done taking your ቮት ጌርኩም ምስ ወዳእኩም take a screenshot, tag me and I'll repost it. Again, thank you so much. ኣብዚ በፂሐዮ ዘለኹ ሽልማት ክንወስድ ዋላ እቲ ዝዓበየ ውድድር ተዘይ፣ hopefully that's not going to be the case, but ወላ እዚኣ ጥራይ ሒዝና ተንወፅእ ነርናስ ኣቲናስ ጥራሕ ኢድና ኣይወፀናን። ኣቲናስ at least ሽም ኤርትራ ተፀዊዑ at the same time ሃኒ ዝኾነ ብልጫ ሒዝና ንወፅእ ኣለና። But እሱ ጥራይ ይእኸለና ዶ? I believe we can do more. ልዕሊ ተን ቀዳሞት ዝወፃ ዘለዋ ትሕቲአን የብልና፣ ልዕሊአን እምበር ትሕቲአን የብልናን። እቲ ነዚ ውድድር ይበቅዕ እዩ ዝበሃል ብመልክዕ ይኹን ብልቦና ይኹን ብስነ ስርዓት ይኹን ብፕሮጀክት ይኹን ብትምህርቲ ይኹን again ልዕሊአን እምበር ድሕሪአን ስለ ዝኾና በዘን ንእሽተይ ዝወሰድናየን ብልጫ ስኢና ኮምፎርታብል ኣይንኹን። ካብ ኣተና ኣፀቢቕና እቲ ክንገብሮ ዘለና ንግበር። ካብ ሳዕሳዕና ፅቡቅ ጌርና ንቆፃፀ። እቲ ወሲድና ኣለና፣ እቲ ከዓ ክንወስድ ንኽእል ተኮይና let's do it. Why not? ሓሙሽተ ፕራይዝ ተሎ ይከኣለና ተኮይኑ ሓሙሽቲኡ ከማን ንወስድ። So ንኽእል ኢና፣ ብቕዓት ኣለና። And if ንስኹም ብወገንኩም ሼርን 10 ቅርሽን 20 ቅርሽን ምኽፋል ተኮይኑ ነዘን ዝመፃ ዘለዋ ክልተ መዓልቲ please do so. እንታይ ለውጢ የምፅእ ኣይንፈልጥን ኢና። ነተን ዘውፃኹመን ገንዘብ ከዓኒ ኣብ ዓይኖም ብርኩታት ይግበረን። And then at the same time ከዓ ዘውፃኹሞ ኩሉ ባዕሉ ዕፅፍፅፍ ኣቢሉ ይምለሰልኩም። And at the same time ከዓ hopefully እቲ ዘውፃኹሞ ከዓኒ ውፅኢት ዘለዎ ክኾነልና ከዓ በዓል ሙሉእ ተስፋ እዩ። So ውድድር ክልተ መዓልቲ ተሪፉ ኣሎ። ዕለት 14ን ዕለት 16ን ክትመፁ ተስፋ ይገብር። If you don't ግን pray for me. እግዚኣብሔር ሞገስ ክበኒ and hopefully we'll do great. Thank you so much again ስለቲ ኩሉ ክትገብርለይ ዝፀናሕኩም።